إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ኣብ ዝሓለፈ ሰሙን ብዛዕባ ቀሰስ ኣልኣንብያ በጺሕናዮ ዝነበርና እንታይ ነይሩ እንድሕር ኢልና፣ ቅሰት ሹዐይብ ዘኪርና ማለት እዩ። ኣብ ቅሳ ናቱ ምብጻሕና ድማኒ ኣብ ምንታይ በጺሕና ማለት እዩ? ቁጽሪ 8 ናይ ቀሰስ ኣልኣንብያ በጺሕና ኣለና ማለት እዩ። ናይ ሎም መዓልቲ ንኣትዋ ማለት እዩ። ብዛዕባ ደቂ ኢብራሂም ዓለይሂ ሰላም ምስኦም ነጠርናዮም ዘለዉ፣ እሶም ከኣኒ እስማዒል ወኢስሓቅ ወያዕቁብ ስለ ዝኾኑ፣ ኣብ ክንዲ ናብ ዮሱፍ ቅድሚ ምእታውና ነዚኦም ክንዝክሮም ሰለስቲኦም ሎም መዓልቲ ኣድላይ ይኸውን ማለት እዩ። ኣላሁ ተዓላ ከምቲ ቅድሚ ሕጂ ዝዘከርናዮ ብዛዕባ ኢብራሂም ክንዛረብ ከለና እንታይ ረኺብዎ ምስ ህዝቡ፣ ኣብ ምንታይ ወዲቑ፣ ክሳዕ ከመይ ሽግራት ተጓኒፍዎ ብዛዕባ ኢብራሂም ገሊጽና። ኣብ ሰለስተ ወይ ኣብ ኣርባዕተ ሓልቃ ደኣክል ወይ ከኣ ፓርትስ ደኣክል ደጋጊምናዮ ማለት እዩ። ድሕሪኡ ዘኪርና ብዛዕባ ሎጥ፣ ንምንታይ እሞ ኣብ ግዜ ኢብራሂም ስለ ተረኺቡ ዝነበረ እቲ ነገር። ድሕሪኡ ብዛዕባ መድየን ተዛሪብና። ድሕሪኡ ብሹዐይብ ዓለይሂ ሰላም ተዛሪብና። ንምንታይ እንድሕር ኢልና፣ ኣብ ቁርኣን ክዝክረን ከሎ ረቢ ኢብራሂም ወሉጥ፣ ዳሕራይ መድየን፣ ዳሕራይ ሹዐይብ ስለ ዝዝክር ኩሉ ግዜ በቲ ቁርኣን ኣሰራርዓ ተኸቲልና ማለት እዩ። ንዓኣቶም ዘኪርና። ቅሰት ቀውሙ ሉጥ ክዝክር ከሎ ዳሕራይ ኣስሓቡል ኣይከቲ ከኣ ቀውሙ መድየን ከም ምዃኖም ዘኪርና። ሕጂ ሎም መዓልቲ ብዛዕባ ቅድሚ ሕጂ ዝዘከርናዮ ቁሩብ ክኸውን ከሎ፣ ላኪን ብዙሕ ደይብልና፣ ብዛዕባ እስማዒል ዓለይሂ ሰላም ወዲ ኢብራሂም ክንዛረብ ማለት እዩ። ከምቲ ቅድሚ ሕጂ ኣብ ናይ ግዜ ኢብራሂም ዝዘከርናዮ ማለት እዩ። ኣላሁ ተዓላ ውላድ ከም ድሃቦ ንኢብራሂም ዓለይሂ ሰላም በኹሪ ወዱ እስማዒል፣ ከምኡ እውን ኢስሓቅ፣ ከምኡ ኸኣ ካልኣት ውላድ ከም ዝነበሮ ዘኪርና። ድኾነ ይኹን ነቢ ድሕሪ ኢብራሂም ዓለይሂ ሰላም ድመጸ ካብ ዙርያ ናይ ኢብራሂም እዩ። ካብ ወለዶ ናይ ኢብራሂም ዓለይሂ ሰላም ከም ምዃኑ። ካብዞም ደቁ እዚኦም ብዙሓት ደቁ ዝነበሩ ንኢብራሂም ዓለይሂ ሰላም ክልተ ዓበይቲ ፍሉጣት ኣብ ቁርኣን ተዘከሩ ክልቲኦም ነቢያት፣ እቲ ቀዳማይ በኹሪ ወዱ፣ ወሱ ኸኣ ደዓበየ ደረጅኡ፣ ዳሕራይ እቲ ድሕሪኡ ድመጽእ። እቲ ቀዳማይ ወዱ በኽሪ ወዱ ደረጃ መዕበይኡ ረቢ ንኢብራሂም ዓለይሂ ሰላም ኣዚዝዎ ንኽሓርዶ፣ ከምቲ ረቢ ዝገለጾ እቲ ርጉጽ ዝኾነ ኸኣ እስማዒል ከም ምዃኑ ዓለይሂ ሰላም፣ ኣዲኡ ሃጀር ከም ምዃና ኣልቁብጥያ ወይ ከኣኒ ግብጻዊት መስሪ ዓለይሃ ሰላም ኣዲኡ ሃጀር ከም ዝነበረት። እዚ ኩሉ እዚ ኸኣ ናይ ኢብራሂም ዓለይሂ ሰላም ቦትኡ ደርኢ እዩ። ሓደ ክልተ ሰባት ኢሎም እቲ ተሓረደ ወይ ክሓርዶ ዝተኣዘዘ ኢስሓቅ እዩ ዓለይሂ ሰላም ኢሎም። እዚኦም ከምዚ ዝበሉ ግን ካብቲ ናይ እስራኤላውያን ወይ ከዓ እስራኤልያት ድበሃል ኣብ ታሪኽ መፂኡ ደሎ ደሓረፍዎ ወይ ከዓ ደባላሸዎ ደቀያይርዎ ካብኡ ከም ምዃኑ፣ እቲ ተውራ ወይ እንጂል ስለ ደቀያይርዎ ከምቲ ረቢ ዝዘከሮ እቲ ክሓርዶ ተኣዘዘ ኢስሓቅ ኢሎም። ስለዚ ንዕኦም ተኸቲሎም ከዓ ሓደ ክልተ ኣብ ታሪኽ ዝፀሓፉ እሱ እዩ ኢሎም። ዝኾነ ኮይኑ ግን ዘገድሰና ንሕና እንታይ እዩ? እቲ ረቢ ንክሓርዶ ዝኣዘዘ በቲ ጭብጣዊ ጽሑፋት ዘሎ ባና እስማዒል ከም ምዃኑ፣ ከምኡ እውን ኣብቲ ጭብጣዊ ጽሑፍ ዘሎ ናታቶም ኣብቲ ክታብ ናቶም ኣብ ናይ ብሉይ ክዳን እስማዒል ከም ምዃኑ፣ ምኽንያቱ ድማ እቲ ደዓበየ ወዱ ክሓርዶ እቲ በኹሩ ተኣዚዙ፣ ኢብራሂም ክወርዶ ከሎ ዓለይሂ ሰላም ንዒሳ ወዲ 80 ንላዕሊ ከም ነበረ፣ 86፣ ወኢስሓቅ ዓለይሂ ሰላም ግን ድሕሪ 100 ወይ ከዓ 100 ምስ ሓለፈ ኢብራሂም እዩ ተወሊዱ ማለት እዩ። እስማዒል በኹሪ ካብ ኮነ እሱ እዩ ክእዝዞ ንክሓርዶ ተኣዘዘ። ስለዚ በኹሪ ኣይኮነን ኢልካ ብዘረባ ምጽዋት፣ ምኽንያቱ ከተበልካዮም ካብ ማርያ ወይ ካብ ሃጀር ስለተወለደ፣ ስለዚ በኹሪ ኣይኮነን። መን ደኣሉ በኹሩ? ካብ ሳራ ተወለደ እዩ በኹሩ። እዚ ድማ ዓቕላዊ ጭብጢ ደይብሉ ሎጂክ ደይኮነ መልስታት ማለት እዩ። ካብ መን እዩ ተወሊዱ ብዘየገድስ በኹሪ ቀዳማይ ወዱ ድመጾ መን እዩ ነይሩ ማለት እዩ? እስማዒል ዓለይሂ ሰላም። ንምንታይ እሱ ተሓሪዱ እንድሕር ኢልና፣ ቀዳማይ ነገር ካብ ኢስሓቅ ካብ 13 ዓመት ንላዕሊ ይዓብዮ ከም ዝነበረ፣ ንበይኑ ከም ዝነበረ፣ ኣቦኡ ቆልዑ ከሎ ምስ ኣዲኡ ሒዝዎም ንመካ ከም ደሃጀረ ወይ ከዓ ከም ተጓዓዘ፣ ኣብቲ ሰዓት እቲ ከዓኒ ጠባባይ ቆልዓ ከም ዝነበረ፣ ከምኡ እውን ኣብ ጎቦታት ናይ መካ ከም ድገደፎም፣ ጅባል ፋራን ተባሂሉ ጽዋዕ፣ ወሱ ድማኒ ኣብቲ ከባቢ ናይ መካ ደሎ እዩ። ኣብኡ እኽሊ የብሎምን፣ ማይ ዘይብሎም፣ በጀካ ውሑድ ዝኾነ ገዲፍዎም፣ ንረቢ ተወኪሉ ኢብራሂም ዓለይሂ ሰላም። ረቢ ድማ ተኸናኺንዎም፣ ኩሉ ሽሻያት ከፊትሎም። ረቢ ኸዓ እንድሕር ደኣ ተወኪልካ ንዓኡ ከፊል እንድሕር ጌርካዮ ንረቢ፣ وهو نعم الحسيب والكافي والوكيل والكفيل። ስለዚ ካብዚ ነገር እዚ ተበጊስና እቲ ክሕረድ ተኣዘዘ እስማዒል ከም ምዃኑ ክንሕብር ንፈቱ ማለት እዩ። ኣላሁ ተዓላ ንኢብራሂም ኣብ ቁርኣን ብዙሕ ኣመስጊንዎ። ሓደ ካብቲ ሲፋት ናቱ፣ እቲ መግለጺ ናቱ፣ ሓሊም ከም ዝነበረ ኢብራሂም፣ ወሰቡር ከም ዝነበረ፣ ወሳድቅ ከም ዝነበረ፣ ሳድቅ ኣልዋዕድ ከም ዝነበረ፣ ሰላት ኣብ እዋና ሰግዳ ከም ዝነበረ፣ ንህዝቡ ቤተሰቡ ድእዝዝ ከም ዝነበረ፣ ከምኡ እውን ካብ መገዲ ዓዛብ ድሒኖም ናብ መገዲ ጀና፣ ናብ ረቢ ኣልኣርባብ ክግዝኡ ይጽዋዕ ከም ዝነበረ ኢብራሂም ኣብ ቁርኣን ብዙሕ ሓበሬታት ንረኽቦ። ከምቲ ረቢ ድበሎ ኣብ ሱረት ሳፋት፣ فبشرناه بغلام حليم فلما بلغ معه السعي قال يا بني إني أرى في المنام أني أذبحك فانظر ماذا ترى قال يا أبت افعل ما تؤمر ستجدني إن شاء الله من الصابرين. ረቢ ንኢብራሂም ዓለይሂ ሰላም ሓሊም ዝኾነ እስማዒል ከም ድሃቦ ዘኪሩ፣ ንዕኡ ሳዕይ ደረጃ ምስ በጽሐ ድማ ክሓርዶ ከም ድኣዘዘ፣ ዘኪሩ ኣብዛ ሱራ እዚኣ ማለት እዩ። እሱ ድማ ምስ ኣቦኡ ትእዛዝ ሕራይ ኢሉ ንኽንፍዝ ክልቲኦም ሰብሪ ገይሮም ማለት እዩ። ከምኡውን ረቢ ዘኪሩ ኣብ ሱረት መርየም፣ واذكر في الكتاب إسماعيل إنه كان صادق الوعد وكان رسولا نبيا وكان يأمر أهله بالصلاة والزكاة وكان عند ربه مرضيا። እዚ ኩሉ እዚ ብዛዕባ እስማዒል ዝሓለፈ ተሓራዳይ ከም ምዃኑ ክዝክር ከሎ፣ ኣብዚ ድማ እንታይ ይዝክረልና ኣሎ? እስማዒል صادق الوعد ከም ዝነበረ፣ ورسول ከም ዝነበረ፣ ونبي ከም ዝነበረ ጥራሕ እሱ ድዩ? وكان يأمر أهله بالصلاة፣ ቤተሰቡ ሰላት ስገዱ ኢሉ ይእዝዞም ነይሩ። والزكاة፣ ዘካት ሃቡ ኢሉ ይእዝዞም ነይሩ። وكان عند ربه مرضيا፣ ከምኡ ድማኒ ረቢ ከኣኒ ረዲኡሉ ከም ዝነበረ ከኣ ይሕብረና ኣሎ ማለት እዩ። ከምኡ እውን ኢሉ ኣላሁ ተዓላ ኣብ ካልእ ሱራ፣ واذكر عبادنا إبراهيم وإسحاق ويعقوب أولي الأيدي والأبصار إنا أخلصناهم بخالصة ذكرى الدار وإنهم عندنا لمن المصطفين الأخيار። ኣብ ሱረት ሳድ፣ واذكر عبادنا إبراهيم وإسحاق ويعقوب፣ ከምኡ ድማኒ ረቢ ከም ድመረጾም ንዕኦም ዘኪሩ ማለት እዩ። ድሕሪኡ ኣላሁ ተዓላ ብዛዕባ እስማዒል እንታይ ኢሉ? وإسماعيل وإدريس وذا الكفل፣ وإسماعيل وإدريس وذا الكفل كل من الصابرين وأدخلناهم في رحمتنا، وأدخلناهم في رحمتنا إنهم من الصالحين። ኣብ ሱረት ኣልኣንብያ። ከምኡ እውን ኣብዚ ኣያ እዚኣ ድሓለፈት እንታይ ንርኢ ኣለና? እስማዒል ካብቶም ሳሊሒን ከም ዝነበረ፣ ኣብቲ ራሕማ ናይ ረቢ ከም ድኣተወ ይሕብረና ኣሎ ማለት እዩ። ኣብ ሱረት ኣኒሳ ከ እንታይ ኢሉ? إنا أوحينا إليك كما أوحينا إلى نوح والنبيين من بعده وأوحينا إلى إبراهيم وإسماعيل وإسحاق ويعقوب والأسباط። ወሕይ ከም ድሃቦ ንእስማዒል፣ ከምኡ እውን ንኢስሓቅ፣ ከምኡ እውን ንያዕቆብ፣ ከምኡ እውን ንኣስባጥ ይዝክር ኣሎ። እዚ ኸዓ ፈድል ናይ እስማዒል ኣብቲ ዛንታ ሒዝናዮ ዘለና ኣብኡ ንኸይድ ኣለና ማለት እዩ። ኣላሁ ተዓላ እውን ኢሉ ኣብ ሱረት ኣልበቀራ፣ قولوا آمنا بالله وما أنزل إلينا وما أنزل إلى إبراهيم وإسماعيل وإسحاق ويعقوب والأسباط። ከምኡ እውን ኢሉ ኣላሁ ተዓላ ኣብ ካልእ ኣያ ኣብ ሱረት ኣልበቀራ፣ أم تقولون إن إبراهيم وإسماعيل وإسحاق ويعقوب والأسباط كانوا هودا أو نصارى قل أأنتم أعلم أم الله። ይብል ኣሎ ረቢ፣ ኣቱም የሁድ፣ ኣቱም ክርስትያን፣ ኢብራሂም ወእስማዒል ወኢስሓቅ ወያዕቁብ ወቶም ኣስባጥ ዘርኢ ናይ እስራኤል ናይ ያዕቁብ፣ እዚኦም ሲ ኩሎም ሲ ክርስትያን ወይ የሁድ እዮም ነይሮም ዲኹም ትብሉ ዘለኹም? እስኹም ዲኹም ትፈልጡስ ወላ ረቢ እዩ ኢሉ ረቢ ሕቶ የቕርብ ኣሎ። እቲ መልሲ እንታይ እዩ? الله أعلم يعلم الغيب وما تخفي الصدور። ስለዚ ከም ዘይነበሩ ይሕብር ኣሎ ማለት እዩ። ስለዚ እዚ ኩሉ እዚ ብዛዕባ እስማዒል ሲፋ ክዛረብ ከሎ ኣላሁ ጀለ ጀላልሁ ረቢ ኸዓ ኣመስጊንዎ ንእስማዒል ኣብ ብዙሕ ኣያት። ከምኡ እውን እሱ ኢሎም እቶም ዑለማ ታሪክ እንታይ ይብሉ? ቀዳማይ ሰብ ኣብ ፈረስ ተሰቐለ እስማዒል እዩ። ምኽንያቱ ቅድሚኡ ናይ በረርቲ ናይ በረኻ እየን ነይረን ኣፍራስ፣ እሱ ግን ሒዙ ሰብ ከም ዝጥቀመለን ገይርወን ይብሉ። እዚ ናይ ታሪኻዊ ጉዳይ ማለት እዩ፣ ናይ ቁርኣን ከይኮነ። ከምኡ እውን ቀዳማይ ሰብ ብዓረብ ፈሲሕ ተዛረበ ወበሊቕ ተዛረበ እስማዒል ዓለይሂ ሰላም። እሱ ድማ ዓረብ ኣይኮነን ነይሩ። ካብ መን እዩ ተማሂርዎ እንድሕር ኢልና፣ ካብቶም ኣልዓረብ ኣልዓሪባ ዝበሃሉ ኣብ መካ ካብ ጀርሆም ዓማሊቅ ካብቶም ኣህለል የመን ዝኾኑ ካብኦም ተማሂርዎ። ከምቲ ረሱል ሰለላሁ ዐለይሂ ወሰለም ዝሓበሩና፣ أول من فك لسانه بالعربية البينة إسماعيل وهو ابن 14 سنة። ወዲ 14 ከሎ ፈሲሕ ዝኾነ ጽሩይ ዝኾነ ዓረብ ተዛሪቡ እስማዒል። ጠይብ፣ እስማዒል ዓለይሂ ሰላም ከ ውላድ ኣለውዎ ድዮም? ከምቲ ቅድሚ ሕጂ ዝዘከርዎ፣ እስማዒል ዓለይሂ ሰላም ኣብቲ ናይ ኢብራሂም ክንዛረብ ከለና ተመርዕዩ ከም ዝጸንሖ ኣብ መካ፣ ፍትሓያ ኢልዎ ነታ ቀዳመይቲ ሰበይቲ፣ ነታ ካልኣይቲ ሰበይቲ ድማ ሕዛ ኢሉ ከም ዝኣዘዞ ዘኪርና ነርና። ካብዚኦም ደቂ ረቢ ኸኣ ሂብዎ፣ 12 ወዲ ኢሎም ተዛሪቦም። እሱ ድማኒ ሽሞም ከምቲ ዝዘከርዎም ሙሓመድ ኢብን ኢስሓቅ ዝዘከሮ ኣስማቶም ከም ዝስዕቡ፣ ናብት ወቀይደር ወኣዝቤል ወሚሺ ወመስማዕ ወማሺ ወዶሳ ወኣረር ወየጡር ወነብሽ ወጢማ ወቀይደማ። እዚኦም ኣስማት እዚኦም ኩሎም ደቂ እስማዒል ኢሉ ዘኪርዎ። ከምኡ እውን እቶም ኣህለል ኪታብ ኣብቲ ስፍር ተክዊን ዝበሃል ብቋንቋ ዓረብ ዘኪሮሞ፣ 12 ውላድ ክቡራትን ዓበይትን ዝኾኑ ከም ዝወለድ ከም ተበሸረ ዘኪሮሞ። እዚ ድማኒ ናብ ካልእ ናብ ያዕቆብ ይብልዎ። እዚ ከኣኒ ንሕና ብዙሕ ክንግደሰሉ ኣይግባእን እዩ። ዝኾነ ኮይኑ ግን እስማዒል ዓለይሂ ሰላም ረሱል ከም ዝነበረ፣ ኣብቲ ቦታ ዝነበሮ፣ ከምኡውን ከባቢኣ ከም ቀባኢል ጅርሆም ወልዓማሊቅ፣ ህዝቢ የመን ሰለዋቱላሂ ወሰላሙሁ ዓለይሂ፣ እሱ ልኡኽ ናቶም፣ ነቢ ናቶም ነይሩ። ሞት ምስ መጾ ወስያ ገዲፉ ንሓዉ ኢስሓቅ ክድፈን እስማዒል ዓለይሂ ሰላም ኣብ ጥቓ ኣዲኡ መዓ ሃጀር ኣብ ሕጅር ተደፊኑ። ስለዚ ኩሎም ዓረብ ኣልሕጃዝ ድመጹ ድሕሪኡ ናብኡ እዮም ውላዶም ድምለሱ ናብ እስማዒል። ከምኡውን ካልእ ውላድ መን ነይርዎ እንድሕር ኢልና ንኢብራሂም ዓለይሂ ሰላም፣ ኢስሓቅ እብን ኣልከሪም፣ ኢስሓቅ እብን ኢብራሂም ኣልከሪም እብን ኣልከሪም ዓለይሂማ ኣሰላተ ወተስሊም። ከምቲ ዝዘከርናዮ እስማዒል ተወሊዱ፣ ድሕሪ እስማዒል ከም ተወለደ ብ14 ዓመት ወይ 13 ዓመት ከኣኒ ኢስሓቅ ተወሊዱ። ሳራ ክትወልዶ ከላ ብሸራ ክመጻ ከሎ ጓል 90 ከም ዝነበረት ኣህለ ታሪክ ሓቢሮም ማለት እዩ። ከምቲ ረቢ ዝበሎ ኣብ ቁርኣን፣ وبشرناه بإسحاق نبيا من الصالحين وباركنا عليه وعلى إسحاق ومن ذريتهما محسن وظالم لنفسه مبين። ሱረት ሳፋት። ኣላሁ ተዓላ ንኢብራሂም ብኢስሓቅ ከም ዝበሸሮ፣ ነቢ ክኸውን፣ ካብቶም ሳሊሒን ክኸውን፣ ከምኡ እውን ንዕኡ ኢብራሂም ዓለይሂ ሰላም ከም ዝባረኮ ረቢ፣ ንኢስሓቅ ከኣ ከም ዝባረኮ ረቢ ይገልጽ ኣሎ ማለት እዩ። ከምኡ እውን ከምቲ ሓዲት ኣቡ ሁረይራ ደመሓላለፉልና፣ ረሱሉላህ ሰለላሁ ዐለይሂ ወሰለም ዝነገሩና፣ ብዛዕባ ኢስሓቅ ክዛረቡ ከለዉ ወይ ከኣ ብዛዕባ ዩሱፍ፣ أن الكريم ابن الكريم ابن الكريم ኢሎም፣ ዩሱፍ እብኒ ያዕቁብ እብኒ ኢስሓቅ እብኒ ኢብራሂም፣ ከምቲ ኣብ ቡኻሪ ተመሓላለፈልና። ካብዚ እንታይ ንርዳእ ማለት እዩ? ኢስሓቅ ከኣ ከሪም እብን ኣልከሪም ከም ዝነበረ። እቶም ኣህለል ኪታብ ኢስሓቅ ተመርዕዩ ከም ዝነበረ ዘኪሮም፣ ኣብ ግዜ ህይወት ናይ ኢብራሂም ዓለይሂ ሰላም ወዲ 40 ከሎ ተመርዕዩ ኢሎም። ወመኻና ነይራ ሰበይቱ፣ ወላሁ ተዓላ ደዓ ምስ ገበረ ወሊዳ፣ ክልተ ወሊዳትሎም ኢሎም፣ ንኢስሓቅ ክልተ ተወሊድዎ ኢሎም፣ ክልተ ተውኣም ማንታታት ማለት እዩ። እቲ ቀዳማይ ሽሙ ዒሶ ኢሎሞ፣ ወይ ከኣ ንዓረብ ዒስ ኢሎም ዝጽውዕዎ። እዚ ኸኣ እቶም ሮማውያን ተወለዱ ቤተሰባት ካብኡ እዮም ማለት እዩ። እቲ ካልኣይ ድማኒ ነቲ እግሩ ሒዙ ዝወፀ ክውለድ ከሎ ነቲ ቀዳማይ ቆልዓ ካብቲ ማንቱ ስለ ዝነበረት እታ እግሩ ሒዝዋ ተወለደ። እሱ ያዕቁብ ኢሉ ተጸዊዑ፣ ምኽንያቱ ዓቂብ ናቱ ስለ ዝሓዘ። ወሱ ከኣ ኣብ ቁርኣን ከኣ እስራኤል ተባሂሉ ይጽዋዕ። ኩሎም በኑ እስራኤል ከኣኒ ናብኡ ወለዶኦም መጹ ማለት እዩ። እዚ ብዛዕባ ወለዶ ናይ ኢብራሂም፣ ኢስሓቅ ወያዕቁብ ተዛሪብና። ድመጽእ ዘሎ ክንዛረብ ኢና ብዛዕባ ኣብ ቁርኣን ተዘከረ ብጣዕሚ ኣሕሰን ኣልቀሰስ ዝበሎ ረቢ። ረቢ ኣሕሰን ኣልቀሰስ እንድሕር ኢልካ ኣብ ቁርኣን እንታይ ቅሳ ክትከውን እያ ማለት እዩ? ቅሳ ናይ መን መስለኩም? ቅሰቱ ልከሪም እብን ኣልከሪም እብን ኣልከሪም እብን ኣልከሪም፣ ቅሳ ዩሱፍ። ማ ኣጅመለሃ ሚን ቅሳ። ክንደይ ዛንታ ዝበለጸት ዛንታ ኣብ ቁርኣን ተዘኪራ ዘላ። እብኒ ያዕቁብ ወዲ ያዕቁብ፣ እብኒ ኢስሓቅ ወዲ ኢስሓቅ፣ እብኒ ኢብራሂም ኣልከሪም እብን ኣልከሪም እብን ኣልከሪም እብን ኣልከሪም ክንዛረብ ኢና። ኣላሁ ተዓላ ቅሰት ዩሱፍ ክንዛረብ ከለና እንታይ ክትከውን ማለት እዩ? ኣውቶማቲካሊ ቅሳ ናቱ ምስ ናይ ኣቦኡ ተኣሳሲራ ስለ ዝኾነት ያዕቁብ ክመጽእ እዩ። እስማዒል ወኢስሓቅ ዘኪርና ስቕ ኢልና ኣብ ናይ ዩሱፍ ቅሳ ምስ ናይ ኣቦኡ ተኣሳሲራ ስለ ዝኾነት ሽዑ ክንዛረብ ኢና። ወሰላሙ ዓለይኩም ወረሕመቱላሂ ወበረካቱሁ።